إن الحمد لله حمدا كثيرا طيبا مباركا ملء السماوات والأرض، نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن استنى بسنته وسار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሷፋት ካብ ኣያ መበል 75 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. ولقد نادانا نوح فلنعم المجيبون. ونجيناه وأهله من الكرب العظيم. وجعلنا ذريته هم الباقين. وتركنا عليه في الآخرين. سلام على نوح في العالمين. إنا كذلك نجزي المحسنين. إنه من عبادنا المؤمنين. ثم أغرقنا الآخرين. وإن من شيعته لإبراهيم. إذ جاء ربه بقلب سليم. إذ قال لأبيه وقومه ماذا تعبدون. أئفكا آلهة دون الله تريدون. فما ظنكم برب العالمين. فنظر نظرة في النجوم فقال إني سقيم. فتولوا عنه مدبرين. فراغ إلى آلهتهم فقال ألا تأكلون. ما لكم لا تنطقون. فراغ عليهم ضربا باليمين. فأقبلوا إليه يزفون. قال أتعبدون ما تنحتون. والله خلقكم وما تعملون. قالوا ابنوا له بنيانا فألقوه في الجحيم فأرادوا به كيدا فجعلناهم الأسفلين. وقال إني ذاهب إلى ربي سيهدين. رب هب لي من الصالحين. فبشرناه بغلام حليم. فلما بلغ معه السعي قال يا بني إني أرى في المنام أني أذبحك فانظر ماذا ترى. قال يا أبت افعل ما تؤمر ستجدني إن شاء الله من الصابرين. إن شاء الله تعالى እዘን ዝቐረኣናየን ኣያታት ክንትንትንን ክንፍስርን ኢና። ኣላህ ስብሓንሁ ወተዓላ ብደገፉን ሓገዙን ምሳና ኸውን። ዱዓናን ጥርዓናን ናብ ጎይታ ናብ ኣላህ ስብሓንሁ ወተዓላ ነቕርብ። يقول الله سبحانه وتعالى: ولقد نادانا نوح فلنعم المجيبون. ኣብተን ዝሓለፈ ኣያታት ተደኣ ርኢና፣ ኣላህ ስብሓንሁ ወተዓላ እቶም ቀዳሞት ኸልቂ ወይ ከዓ እቶም ቀዳሞት ኡማታት ነቲ ሓቂ ምቕባል ከም ዝኣበዩ ብሓፈሽኡ ኣላህ ስብሓንሁ ወተዓላ ጠቒሱ ነይሩ ማለት እዩ። كما قال الله سبحانه وتعالى: ولقد ضل قبلهم أكثر الأولين ولقد أرسلنا فيهم منذرين. እዚ ሕጂ መን እዩ? ኣላህ ስብሓንሁ ወተዓላ እቶም ጥፍኣተኛታት ዝነበሩ ቅድሚ ቁረይሽ ብዙሓን ኣህዛብ ከም ዝጠፍኡ፣ ከም ተጋገዩ፣ መገዲ ከም ዝሰሓቱ ኣላህ ስብሓንሁ ወተዓላ ብሓፈሽኡ ጠቒሱ ማለት እዩ። ሕጂ እነሀ ኣላህ ስብሓንሁ ወተዓላ ገለ ትንተና ካብቲ ናይቶም ዝሓለፉ ኡማታት መን መን ከም ዝለኣኸሎም፣ ከመይ ገይሮም ከዞም ልኡኻንቲ መልእኽቲ ኣላህ ስብሓንሁ ወተዓላ ኣብፂሖም፣ እቶም ህዝቦም ከ እንታይ ዓይነት መልሲ ከም ዝሃብዎም ኣላህ ስብሓንሁ ወተዓላ ይነግር ማለት እዩ። ገለ ካብኣቶም ይጠቅስ። ግን እቲ ትንተና እውን ሕጂ እንተ ደኣ ርኢናዮ፣ ሰፊሕ ትንተና ኣይኮነን ዝቦ ዘሎ ኣላህ ስብሓንሁ ወተዓላ፣ ኣብ ካልእ ሱራታት ተተንቲኑ እዩ። ግን ኣብዛ ሱራ እዚኣ ሕጂ እታ ሱራ ንገዛእ ርእሳ ብሕፅር ሕፅር ዝበለ ኣያታት ዝሓዘለት ስለ ዝኾነት፣ እነሀ እቲ ዛንታ ናይቶም ዝሓለፉ ኣንብያ፣ ናይቶም ዝሓለፉ ኡማታት እውን ኣላህ ስብሓንሁ ወተዓላ ብሕፅር ዝበለ ኣገላልፃ ገይሩ ይገልፆ ኣሎ ማለት እዩ። فيقول الله سبحانه وتعالى: ولقد نادانا نوح فلنعم المجيبون. ኑሕ ዓለይሂ ሰላም ኣላህ ስብሓንሁ ወተዓላ ናብታ ናቱ ኡማ፣ ናብቲ ህዝቡ ምስ ለኣኾ ነቢላህ ኑሕ ዓለይሂ ሰላም ንነዊሕ ዓመታት ዳዕዋ ገይሩ ማለት እዩ። ንነዊሕ ዓመታት ፃውዒት እውን ይገብር ነይሩ። ህዝቡ ግን ኣይተቐበልዎ። እቲ ህዝቢ ግን ንነቢላህ ኑሕ ኣይተቐበለን። ነቢላህ ኑሕ ዓለይሂ ሰላም እውን ዘጉደሎ ነገር ኣይነበረን። ስለምንታይ ዘይተቐበልዎ? ሃል ንሱ ድዩ እቲ መልእኽቲ ከምቲ ግቡእ ዘየብፅሖ፣ ወይ ከዓ ትህኪት ነይርዎ፣ ወይ ከዓ እንታይ ኮይኑ እዩ እንተ ደኣ ኢልና ርኢና፣ ኣላህ ስብሓንሁ ወተዓላ ኣብ ሱረት ኑሕ ይኹን ኣብ ካልእ ኣያታት ጠቒሱልና እዩ። ቀዳማይ ነገር እቲ ዓመታት ምስኦም ዝወሰዶ ክንደይ ነይሩ? እቲ ናይ መልእኽቱ 900، 1000 سنة إلا 50 عاما، فلبث نوح عليه السلام 1000 سنة إلا 50 عاما. እዚ ኩሉ ምንታይ ኣሕሊፎ ነቢላህ ኑሕ ዓለይሂ ሰላም? ኣብ ዳዕዋ። ንዑ ንሓደ ኣላህ ስብሓንሁ ወተዓላ ጥራይ ኣምልኹ፣ ካብቲ ዘለኹሞ ጌጋ፣ ካብቲ ዘለኹሞ ገበን ንዑ ተቆጠቡ እናበለ እዚ ዳዕዋ ገብር ነይሩ ማለት እዩ። ዝገደፎ ስልቲ ወይ ከዓ ዝገደፎ ኣገባብ እውን ኣይነበረን። ለይትን መዓልትን ከይተረፈ እውን ዳዕዋ ገብር ነይሩ ማለት እዩ። إني دعوت قومي ليلا ونهارا فلم يزدهم دعائي إلا فرارا። በንጻሩ ኩሉማ እቲ ዳዕዋ ኣብዚሐሎም እንደገና እንታይ ይኸውን ነይሮም ማለት እዩ? እቲ ዓመታት እናወሰኸ ከይድ ከሎ ኣብ ክንዲ እናቐረቡ ዝመፁ እንታይ ይኸውን ነይሩ? እናሃደሙ ይኸዱ ነይሮም ማለት እዩ። እዚ ኩሉ ዓመታት ጸኒሑ ኑሕ ዓለይሂ ሰላም፣ እዚ ኩሉ ናይ ዳዕዋ ንጥፈታት ኣካይዱ፣ ለይትን መዓልትን ከይገደፈ፣ دعاهم سرا وجهرا ማለት ዓው ኢሉ ተዛሪብዎም፣ ብምስጢር ገይሩ ተዛሪብዎም፣ ንበይኖም ኣምፂኡ ነንሓደ ትሒም እናበለ እናመኸረ ዝገደፎ ኮታ ናይ ዳዕዋ ኣገባብ ኣይነበረን። ላኪን እዞም ሰባት እዚኦም እቲ ክሕደት ስለ ዝመረፁ፣ ንኢማን ድልየት ስለ ዘይብሎም፣ ፈፂሞም ናይ ኑሕ ዓለይሂ ሰላም ዳዕዋ እውን ኣይተቐበሉን ማለት እዩ። ኣብ መጨረሻ ኣላህ ስብሓነሁ ወተዓላ እውን إنه لن يؤمن من قومك إلا من قد آمن ኢልዎ ማለት እዩ። ኸላስ እዚኦም እዮም እቶም ዝኣምኑ፣ እቶም ውሒደት ሰባት፣ ድሕሪኦም ዝኣምነልካስ የብልካን ምስ በሎ ኣላህ ስብሓነሁ ወተዓላ ዳዕዋ ገይሩ ማለት እዩ። رب لا تذر على الأرض من الكافرين ديارا. كذلك قال، كما قال الله سبحانه وتعالى في سورة القمر: فدعا ربه أني مغلوب فانتصر. ኣነ ካብዚ እንድዮ ዝገብሮ የብለይን ያ ኣላህ፣ ድሕሪ ሕጂ እቲ ጉዳይ ኣብ ኢድካ እዩ። ጠብዓን ኑሕ ዓለይሂ ሰላም ከጠንቅቖም ከሎ ካብ ምንታይ እዩ ዘጠንቅቖም ነይሩ? ካብ ኣላህ ስብሓነሁ ወተዓላ፣ ካብ ቁጥዓ ኣላህ። እሶም ግን እንተ ደኣ ክእለት ኣለካ ኮይኑ እንታይ ኢኻ ተፈራርሃና ዘለኻ? እንታይ ደኣ ደይተምጽኦ? እንታይ ደኣ እናበሉ የበሳጭዎ ነይሮም ማለት እዩ። ላኪን ኑሕ ዓለይሂ ሰላም እቲ ጉዳይ ኣብ ኢዱ ኣይኮነን። ጉዳይ ኣብ ኢድ መን እዩ? መቕጻዕቲ ክወርድ እንተ ደኣ ኮይኑ ካብ ኣብ ኢድ ኣላህ ስብሓነሁ ወተዓላ እዩ። ፍርዲ ዝፈርድ ኣላህ ስብሓነሁ ወተዓላ። እሱ ተላኢኹ ዘሎ እንታይ እዩ? መልእኽቲ ኣላህ ስብሓነሁ ወተዓላ ከብጽሕ፣ ነዞም ተጋግዮም ዘለዉ፣ ነዞም ኣምልኾት ኣላህ ስብሓነሁ ወተዓላ ስሒቶም ዘለዉ፣ ናብ ኣምልኾት ኣላህ ስብሓነሁ ወተዓላ ንኽመልሶም፣ ካብቲ ሽርክ ዘሎም፣ ካብቲ ጥፍኣት ዘለዎም ካብኡ ወፂኦም ናብ ሓቅን ናብ እምነትን ንኽኣትዉ፣ እዚ እቲ ቃልሱ ነይሩ ማለት እዩ። ላኪን እዚ ነዊሕ ግዜ ተወሲዱ፣ እዚ ኩሉ ኣገባብ ተገይሩ፣ እዚ ኩሉ ናይ ዳዕዋ ቃልሲ ተቃሊሱ፣ ግን ፈጺሞም ዝቕበልዎ ውሑዳት እዮም ነይሮም ማለት እዩ። فدعا ولقد نادانا نوح فلنعم المجيبون. فنادى الله سبحانه وتعالى፣ ኣንታ ረቢ፣ ኣነ ዝገብሮ ካብዚ ንላዕሊ የብለይን እሞ እቲ ጉዳይ ትሪኦ ኣለኻ፣ ኣነ ድማ እቲ ኩሉ ዝኽእለተይ ፈጺመዮ እየ። مغلوب፣ ካብዚ ንላዕሊ ግን ክዕወተሎም ኣይከኣልኩን፣ ናብ ሓቂ ክመልሶም ኣይከኣልኩን። فانتصر፣ ሕጂ እቲ ጉዳይ ናባኻ እዩ፣ ንስኻ ኢኻ ነዞም ሰባት እዚኦም እቲ ዝበልካዮም መዓት ይኹን እቲ ዘጠንቀቕካዮም ክተውርደሎም እትኽእል ኢሉ ናብ ኣላህ ስብሓነሁ ወተዓላ ተወጂሁ ማለት እዩ። ስለዚ ኣላህ ስብሓነሁ ወተዓላ እዚ ፍቱው ዝኾነ ባሪኡ ተቖጢዑ ምስ ረኣዮ እውን ኣላህ ስብሓነሁ ወተዓላ እውን ነዞም ሰባት እዚኦም ተቖጢዑሎም ማለት እዩ። فلما نادى نوح كان المجيب من؟ الله سبحانه وتعالى، وهو نعم المجيب. الله سبحانه وتعالى يمدح نفسه. ኣላህ ስብሓነሁ ወተዓላ ነታ ነብሱ እውን ባዕሉ ይውድሳ ኣሎ ማለት እዩ። ንሕና እንተ ደኣ ጸዊዕዎ ባሪኡ ቀልጢፉ ከምታ ዝደለያ ገይሩ ከም ዝቕበሎ፣ ዳዕዋ ናቱ ወይ ከኣ ዱዓ ናቱ ከም ዝቕበለሉ እነሀ ኣላህ ስብሓነሁ ወተዓላ የርእየና ኣሎ ማለት እዩ። فالله سبحانه وتعالى ንባሪኡ ኩሉ ግዜ እንተ ደኣ ንጹህ ባርያ ኮይኑ ዳዕዋ እንተ ደኣ ገይሩ እንተ ደኣ ጸዊዕዎ فهو أقرب من كل قريب፣ ካብ ዝኾነ ዝቐረበካ መን እዩ? ኣላህ ስብሓነሁ ወተዓላ። ኣብ ሽግር ኣብ መዓት እንተ ደኣ ኣለኻ ኮይንካ ናብ መን ክትውጃህ ኣለካ? ናብ ጎይታ ናብ ኣላህ ስብሓነሁ ወተዓላ ጸውዓዮ፣ ንሱ ኸኣ ቀልጢፉ ክምልሰልካ እዩ። فهو نعم المجيب. فلما ناداه نوح وقال أني مغلوب فانتصر، الله سبحانه وتعالى كان نعم المجيب لهذا الدعاء، لهذا النداء. ነዚ ጻውዒት እዚ እቲ ዝቐልጠፈ መልስን ዝቐልጠፈ ሕራይን ዝሃበ መን? ኣላህ ስብሓነሁ ወተዓላ እዩ። فالله سبحانه وتعالى እዚ ስለ ዝኾነ ንነቢና ኑሕ ዳዕዋ ናቱ ወይ ከዓ ፃውዒቱ ተቐቢልዎ፣ ንዕኡን ነቶም ስድርኡን ከዓ ካብቲ ዝነበረ ሽግር እውን ካብቲ ዝነበረ መዓት እውን ኣውፂዎም ማለት እዩ። ونجيناه وأهله من الكرب العظيم. ዑለማእ ገሊኦም الكرب العظيم ብምንታይ ፈሲሮማ ማለት እዩ? قالوا من التكذيب والأذى። ካብቲ ዝነበሮ ሽግር መዓት፣ እቲ ገዛእ ርእሱ ዳዕዋ ክገብር እንከሎ፣ እዞም ሰባት እዚኦም እንታይ እዮም ዝገብርዎ ነይሮም? በቲ ይላገጽሉ፣ ይጸርፍዎ፣ የዋርድዎ፣ ዝገደፍሉ ነገር ኣይነበሮምን። እሱ መስኪናይ ኣብ ምንታይ እዩ ዝነብር ነይሩ ማለት እዩ? ኣብ ሕማቕ ሽግር እዩ ነይሩ ማለት እዩ። ለኣኑ ያ ሓንሳእ ኣንታ ጽሉል ኢኻ ብልዎ፣ ወይ ከኣ ዓቕሊ የብልካን ይብልዎ፣ እሱ ከኣ ከም ጽሉል ገይሮም ይወስድዎ፣ እሶም ከም ለባማት፣ ከም ፈላጣት ገይሮም፣ እሱ ግን ንዕኦም ካብቲ ጌጋ ንኸውጽእ ሓርኮትኮት እናበለ ለይትን መዓልትን ድቃስ እናሰኣነ ከሎ፣ ንሶም ኣራጢጦም በጥ ኢሎም ንዕኡ ከም ጌጋ፣ በዓል ጌጋ፣ ንሶም ኣብ ቅኑዕ መንገዲ ከም ዘለዉ ይኸዱ ነይሮም ማለት እዩ። فالله سبحانه وتعالى ይብለና ንነቢላህ ኑሕ፣ እቲ ካብቲ ዝነበሮ ቀዳማይ ነገር፣ ካብቲ ዝነበሮ ሽግር ምስቶም ከሓቲ ንገዛእ ርእሱ ክነብር እንከሎ፣ እቲ እሶም ዝገብርዎ ዝነበሩ ናይ ምጽባብ ይኹን ናይ ምሽጋር ይኹን፣ ካብኡ ኣላህ ስብሓነሁ ወተዓላ ናጻ ኣውጽኦ። ካብቲ ዝዓበየ ከኣኒ፣ ካብቲ ህልቀት እውን ኣላህ ስብሓነሁ ወተዓላ ኣብ ኣዱንያ ናይ ማይ ኣይሂ ገይሩ ነዞም ሰባት እዚኦም ዘህልቆም እውን ካብኡ እውን ናጻ ኣውጽእዎም እዩ። وجعلنا ذريته هم الباقين። ذرية من؟ ذرية نوح። ኑሕ ዓለይሂ ሰላም ጠብዓን እቶም ብኡ ዝኣመኑ ውሑዳት እዮም ነይሮም። ንገዛእ ርእሱ እቶም ካብ ቤቱ እውን ከሓቲ ነይሮም ማለት እዩ። ሓደ ወዱ ክሒዱ ኣብዩ ምስቶም ዝጠሓሉን ዝጸለቑን ምስኦም ኮይኑ ማለት እዩ። ሰበይቱ እውን ከሓዲት እያ ነይራ። ግን ገለ ውሑዳት ሰባት ከኣ ምስኡ ዝኣመኑ ነይሮም፣ እቶም ናጻ ዝወጹ እዚኦም እዮም ነይሮም። ላኪን ኣላህ ስብሓነሁ ወተዓላ ኣብ መጨረሻ ከኣ እቲ ሰብ ኩሉ ምስ ሃለቀ፣ ዙርያ ናይ መን እዮም ተሪፎም? እቶም እተዋለዱ ብድሕሪኡ ናይ መን እዮም ነይሮም? ናይ ነቢላህ ኑሕ። فلم يبق إلا ذرية نوح، لأن الله سبحانه وتعالى قال: وجعلنا ذريته هم الباقين. فالناس كلهم من ذرية من؟ الأصل من ذرية آدم እዮም። ላኪን ድሕሪ ኣደም እቶም ዝነበሩ ኸልቂ ጠፊኦም፣ መን እዩ ተሪፉ ማለት እዩ? ኑሕን ናቱ ወለዶን ናቱ ዙርያን ማለት እዩ። ብድሕሪ ኑሕ እተወለደ ኩሉ ናብ መን እዩ? ኩሉ ብመን እዩ ዝሓልፍ ማለት እዩ? ብነቢላህ ኑሕ ዓለይሂ ሰላም። لذلك እቲ ሕጂ እቲ ህዝቢ ዓለም ክመቕልዎ ከለዉ ኣብ ሰለስተ ይመቕልዎ ማለት እዩ። እሶም ከዓ ኩሎም ደቂ መን እዮም? ደቂ ኑሕ። ሳም ወሓም ወያፍት። ሳም ወሓም ወያፍት ኣብ ሰለስተ መቕልዎም ማለት እዩ። ሳም እዚ ኣቦ ናይ ዓረብን ንዕኦም ዝመስሉን ዘለዉ ሰባት ማለት እዩ። ወሓም ናይቶም ጸለምቲ ኣቦ ይብልዎ ማለት እዩ። ወያፍት ናይቶም ሮማውያን፣ ናይቶም ቀዳሞት ሮማውያን ኣቦ ናይቶም ጸዓዱ ይኸውን ማለት እዩ። ኣብዚ ከምዚ ገይሮም ይመቕልዎ ማለት እዩ ታሪክ። እዘን እቶም ካብዞም ሰለስተ ሰባት፣ ካብዞም ሰለስተ ደቂ ኑሕ፣ ካብኦም እተፋረየ እቲ ዝተረፈ ህዝቢ ማለት እዩ። ثم يقول الله سبحانه وتعالى: وتركنا عليه في الآخرين. وتركنا عليه في الآخرين. الله سبحانه وتعالى ماذا ترك له؟ قالوا ترك له الذكر الحسن والثناء الحسن. ኩሎም ቶም ኣንብያ ብድሕሪኡ ዝመፁ ኩሎም ብሰናይ ይዝክርዎ፣ ብሰናይ እውን ይጠቕስዎ። እቶም ኡማታት ብድሕሪ ነቢይላህ ኑሕ ዝመፁ እውን ቀዳማይ ረሱል ኮይኑ ብዙሕ ሽግራት ዘጓነፎ ካብ ህዝቡ፣ ኣቦ ናይ ዘርኢ ሰብ ብድሕሪ ነቢላህ ኣደም ከም ምዃኑ እውን በዚ ይፈልጥዎ ማለት እዮም። እዚ ነገር እውን ኩሉ ግዜ ብሰላምን ብሰናይን ይጠቕስዎ ማለት እዩ። ፈኑሕ ዓለይሂ ሰላም እናበልካ ዓለይሂ ሰላም ክትብል እንከለኻ تثني عليه والثناء الحسن፣ ጽቡቕ ጌርካ ትውድሶን ጽቡቕ ጌርካ ትምጉሶን ማለት እዩ። والله سبحانه وتعالى كذلك يثني عليه قائلا: سلام على نوح في العالمين። እዚ ዝያዳ እውን ነቲ ኣላህ ስብሓነሁ ወተዓላ وتركنا عليه في الآخرين ዝበሎ እንታይ እዩ? هو السلام. هذه قالوا هذه جملة مفسرة لما قبلها. وتركنا عليه في الآخرين سلام. هذا هو ما يفسر تركنا عليه. እንታይ ገዲፉሎም ኣላህ ስብሓን፣ እንታይ ትርፊኡ ኣትሪፉሉ ንነቢላህ ኑሕ ብድሕሪኡ? أنه سلام على نوح في العالمين. فهذه الآية قالوا مفسرة لما أبقى الله سبحانه وتعالى من الذكر الجميل لمن؟ لنوح عليه السلام. ثم يختم الله سبحانه وتعالى ما ናይ ኑሕ عليه السلام فقال إنا كذلك نجزي المحسنين. እንተ ደኣ ካብቶም ሙሕስኒን፣ ካብቶም ገበርቲ ሰናይ ኮይንካ፣ ደረጃ ናይ ኢሕሳን እንተ ደኣ በጺሕካ፣ ከምዚ ገይሩ ኣላህ ስብሓነሁ ወተዓላ ከዐውተካ እዩ። فالله سبحانه وتعالى يجزي من أحسن بالإحسان، وهل جزاء الإحسان إلا الإحسان. ሰናይ ዝገበረ ኩሉ ግዜ እንታይ የጓንፎ? ሰናይ የጓንፎ ማለት እዩ። لأنه كما قال إنه من عبادنا المؤمنين، ካብቶም ሙእሚኒን፣ ካብቶም ባሮት ኣላህ ስብሓነሁ ወተዓላ፣ ካብቶም ንጹሃት ስለ ዝኾነ፣ ሙሕስን ስለ ዝኾነ፣ ኣላህ ስብሓነሁ ወተዓላ ብሰናይ ከኣ ጨሪሱሉ ማለት እዩ። ኢዘን እስኻ እውን እንተ ደኣ በዓል ሰናይ ኮይንካ፣ እንተ ደኣ መገዲ ኣሰር ናይቶም ኣንብያ ተኸቲልካ ትኸይድ እንተ ደኣ ኮንካ፣ ኣብቲ ኢማኖም፣ ኣብቲ ጎስጓሶም ናይ ዳዕዋ፣ ኣብቲ ሰናይ ተግባሮም፣ ኣብቲ ምሉእ ህይወቶም ንሊላህ ኢሎም ዝህብዎ እንተ ደኣ ከም ዝኣመሰለ ትገብር እንተ ደኣ ኮይንካ፣ ወላ እውን ዘጓነፈ የጓንፍካ ኣብቲ መጀመርያ ህይወትካ፣ ግን ኣብ መጨረሻ ኣላህ ስብሓነሁ ወተዓላ ከምቲ ንዕኦም ዘዐወቶም ንዓኻ እውን ከዐውተካ ከም ምዃኑ ክትኣምን ኣለካ ማለት እዩ። እዚ እዩ ኣላህ ስብሓነሁ ወተዓላ፣ إنا كذلك نجزي المحسنين. نجزي نوح ኣይበለን፣ እንታይ ደኣ? المحسنين. فكل من أحسن ونوح منهم والأنبياء منهم، فكل من أحسن، ሰናይ ዝፈጸመ ኣብዚ ቃል ኣላህ ስብሓነሁ ወተዓላ እቱው እዩ ማለት እዩ። ክዕወት እዩ ኩሉ ግዜ፣ ዓወት ንዕኡ እዩ። ኸይር ሰናይ ይጽበዮ ኣሎ ማለት እዩ። ኣብ ኣዱንያ ይኹን ኣብ ኣኼራ ኣላህ ስብሓነሁ ወተዓላ ኣይክጋደፎን እዩ። إنا كذلك نجزي المحسنين إنه من عبادنا المؤمنين. ከምቲ ኣላህ ስብሓነሁ ወተዓላ እውን ንነቢላህ ኑሕ ዚክር ሓሰን ዝገደፈሉ እውን፣ ኣብሽር እስኻ እውን ኣላህ ስብሓነሁ ወተዓላ እንተ ደኣ በዓል ኸይር ኮይንካ ነይርካ፣ ኣላህ ስብሓነሁ ወተዓላ ብድሕሬኻ እውን ብሰናይ ብጽቡቕ ክትዝከር ኢኻ ማለት እዩ። فإذن أجر الدنيا والآخرة ኩሉ ክትረክብ ከም ምዃንካ ኣላህ ስብሓነሁ ወተዓላ የብርሃልካ ኣሎ ማለት እዩ። ነቢላህ ኑሕ እውን ካብቶም ብሓቂ ሙወሒዲን፣ ንሓደ ኣላህ ስብሓነሁ ወተዓላ ብኡ ዝኣምኑ፣ ናይ ብሓቂ ኢማን ዘለዎም፣ ኣብ ልቦም እተሰቆሮም ኢማን ከም ምዃኑ ኣላህ ስብሓነሁ ወተዓላ إنه من عبادنا المؤمنين. فالعباد كل الناس عباد الله. ፈቲኻ ጸሊእካ ወላ ክሒድካ እንተ ደኣ ክትነብር ኮይንካ ኣብዛ ዓለም እዚኣ፣ فأنت عبد. لكن هناك عباد مؤمنين وهناك عباد كافرين. ኩሎም ባሮት፣ ኩላህና ባሮት ኣላህ ኢና። ሓታ እቲ ካፍር ባርያ መን እዩ? ፈትዩ ጸሊኡ ባርያ ኣላህ ስብሓነሁ ወተዓላ። ላኪን እቲ ዓቢ ብልጸት ዘለዎ መን እዩ? እቶም ባሮት ኣላህ ብሓቂ ምእመናን ዝኾኑ ንኣላህ ስብሓነሁ ወተዓላ ዝኣመኑ፣ فهم المصدقين والموحدين፣ ብሓቂ ብሓቂ በቲ ናይ ኣላህ ስብሓነሁ ወተዓላ መልእኽቲ ዝኣመኑ፣ በቲ ሓደ ኣላህ ስብሓነሁ ወተዓላ ንዕኡ ጥራይ ዘምለኹ ማለት እዩ። ኢማኖም ከኣ ነቕ ዘይብል ኢማን ኣብ ልቦም እተሰቆሮም ይኾኑ ማለት እዩ። ثم يقول الله سبحانه وتعالى ثم أغرقنا الآخرين። እቶም ካልኦት ከኣ እቶም ዘይኣመኑ ኣላህ ስብሓነሁ ወተዓላ እንታይ ገይሩ ቀጺዕዎም? ብማይ ከም ዝጠልቁ ገይርዎም ማለት እዩ። ካብኦም እውን ዝተረፈ የለን። لأن الله سبحانه وتعالى ንኹሎም ኣሰሮም ኣጥፊእዎም ማለት እዩ። ማይ ገይሩ እታ መሬት ኩላ ቀንበይበይ ኢላ፣ ብጀካ ነቢላህ ኑሕ ኣብታ መርከብ ምስ ተሰቐለ፣ ምስቶም ውሑዳን ሰብ ኢማን፣ ምስቶም ውሑዳን እንስሳታት ኣላህ ስብሓነሁ ወተዓላ እውን من كل زوجين اثنين ተማላእ ዝበሎ፣ እሶም ሒዙ ምስ ከደ፣ እቲ ኩሉ ትንፋስ ዝነበሮ ኣላህ ስብሓነሁ ወተዓላ በዚ ማይ እዚ ኣጥፊእዎ እዩ። እዚ ኣጠፋፍኣ ኸኣ ብጣዕሚ ዝበኣሰን ዝኸፍአን እዩ ነይሩ። ስለዚ ኣላህ ስብሓነሁ ወተዓላ እቶም ከሓድቲ ከመይ ገይሩ ከም ዘጥፍኦም፣ መጨረሽታ ናቶም እውን ኼር ዘይብሉ መጨረሻ ከም ምዃኑ፣ ዕንወት ከም ምዃኑ እነሀ ኣላህ ስብሓነሁ ወተዓላ የብርሃልና ማለት እዩ። ثم يقول الله سبحانه وتعالى وإن من شيعته من؟ لإبراهيم. وإن من شيعته لإبراهيم. طيب፣ ሕጂ እሞ ሺዓ ተኾንካ ጽቡቕ ማለት እዩ። طبعا ሺዓ ክበሃል እንከሎ እንታይ ማለት እዩ? ሺዓቱ ኣይ ሺዓቱ ፍላን ክበሃል ከሎ ኣይ ጀማዓቱ፣ እቶም ሰዓብቱ፣ እቶም ተኸተልቱ፣ እቶም ተሓባበርቱ ማለት እዩ። طبعا ሓታ እዞም ሺዓ ዝበሃሉ ዘለዉ ሕጂ ካብ ምንታይ ተበገሰ እዩ እቲ ቀንዲ? أطلق لمن كان مشايعا لعلي رضي الله عنه، ንዓሊ ረዲየላሁ ዓንሁ ንዕኡ ምስኡ ኮይኑ፣ طبعا ኣብቲ ግዜ እቲ ፍልልይ ተረኺቡ ነይሩ ማለት እዩ። ገሊኦም ምስ ዓሊ ኮይኖም፣ ገሊኦም ምስ መዓውያ ኮይኖም ማለት እዩ። ፈቶም ምስ ዓሊ ዝነበሩ ሕጂ ንሕና ናይ ዓሊ ሺዓ ኢና፣ ሰዓብቲ ኢና። ላኪን እቶም ሽዑ ዝነበሩን እዞም ሕጂ ዘለውን የኽተልፉ፣ በበይኖም እዮም። ሕጂ እቶም ሺዓት ናይ ዓሊ ተባሃሉ እና እንታይ እናኾኑ ከይዶም ማለት እዩ? ሓድሽ ኢማን እናወሰኹሉ፣ ነቲ ዲን ሓድሽ ነገር እናእተውሉ፣ ኣህለል ቤት ንፈቱ ኢና እናበሉ ነቶም ኣህለል ቤት እንታይ ክገብርዎም ጀሚሮም ማለት እዩ? ንገሊኦም ንዝደለይዎ ኣብ ኣህለል ቤት ኣወል የእትውዎ፣ ዘይደለይዎ ከዓ ይነጽግዎ ማለት እዩ። ሺዓ ክበሃል እንከሎ ሕጂ እንታይ ማለት እዩ? إذن من شايعه أي أصبح ካብቶም ጀማዓቱ ካብቶም። فلذلك ናይ ግድን ኣይኮነን ሺዓቱ ፍላን ክትበሃል እንከለኻ ليس بالضرورة أن تكون طبعا ኣብቲ ግዜ እቲ ዝነበርካ ማለት ኣይኮነን። እንተ ደኣ ናቱ መንገዲ ሒዝካ ትኸይድ ኣለኻ፣ ናቱ ኣገባብ ሒዝካ ትኸይድ ኣለኻ፣ በቲ ናቱ መሰረት ትጓዓዝ እንተ ደኣ ኣለኻ ኮይንካ እስኻ እውን ካብኡ ኢኻ ትቑጸር ማለት እዩ። لذلك كلنا هم نحن كذلك من شيعة النبي صلى الله عليه وسلم ومن شيعة الصحابة رضوان الله عليهم، لأن الله سبحانه وتعالى، كلهم، كل الصحابة رضوان الله عليه، الله سبحانه وتعالى رضي الله عنهم ورضوا عنه. فإذا ረቢ ዝረደየሎም ስለ ዝኾኑ ንሕና እውን ነቶም ረቢ ዝረደየሎም ንሕና ክንረድየሎም ኣለና፣ ምስኦም ክንከውን ክንፈትዎም ኣለና። ናትና እንታይ ክንገብሮም ኣለና ማለት እዩ? ናትና እውን ጀማዓ ማለት እዩ። وإن من شيعته لإبراهيم. قال العلماء أي معنى ذلك وأن من أهل دينه. ከምቲ ናቱ ዲን ዝነበሮ እውን እነሀ ነቢላህ እብራሂም። طبعا ንሕና ሕጂ እንታይ ዝጥቀስ ዘሎ ማለት እዩ? እቶም ኣንቢያ ቅድሚ ሕጂ ዝነበሩ ገለገለ ካብኣቶም ኣላህ ስብሓነሁ ወተዓላ በስማቶምን እቲ ዘጓነፎምን ገይሩ ይጠቕሰልና ኣሎ ማለት እዩ። وكان على منهاجه ኣብቲ ኣገባብ ናቱ ወይ ከዓ ኣብቲ ዳዕዋ ዝገብሮ ዝነበረ ከዓ እውን ልክዕ በቲ መሰረት ወይ ከዓ በቲ መስመር ናይ ነቢላህ ኑሕ ብኡ እዩ ዝኸይድ ነይሩ ማለት እዩ። لأن ነቢላህ ኑሕ ልኡኽ ናይ መን እዩ? ናይ ልኡኽ ኣላህ ስብሓነሁ ወተዓላ። ዳዕዋ ክገብር ከሎ እቲ ቀንዲ ዳዕዋ ተለኣኸሉ እንታይ እዩ? ንሓደ ኣላህ أن اعبدوا الله ክብሎም ይመፅዎም ማለት እዩ። ዳዕዋ ነቲ ሽርክ ዝነበረ ጠፊኡ ሓደነት ኣላህ ስብሓነሁ ወተዓላ ክሰፍን፣ ተውሒድ ናይ ኣላህ ስብሓነሁ ወተዓላ ንኽዕብልል እዩ ተላኢኹ ነይሩ ማለት እዩ። كذلك ነቢላህ እብራሂም ዓለይሂ ሰላም ንምንታይ እዩ ተላኢኹ? ነታ ላኢላሃ ኢለላህ ንዓኣ እዩ ተላኢኹ ማለት እዩ። እቶም ህዝቡ ኣብ ሽርክ ወዲቖም ዝነበሩ፣ ስእልን ምስልን ዘምልኹ ዝነበሩ፣ ካብቲ ዘምልኽዎ ዝነበሩ ጥፍኣት፣ ካብቲ ዘምልኽዎ ዝነበሩ ንስእልን ምስልን ካብኡ ኣውፂኡ ናብ ኣምልኾት ኣላህ ስብሓነሁ ወተዓላ ንኸእትዎም እዩ ነይሩ ማለት እዩ። فإذن هو شيعته في النبوة والرسالة والدعوة إلى الحق ብኩሉ ነገራት ልክዕ ከምቲ ናይ ነቢላህ ኑሕ ዓለይሂ ሰላም ሒዙ ይኸይድ ነይሩ ማለት እዩ። ووصفه الله سبحانه وتعالى بقوله إذ جاء ربه بقلب سليم. እብራሂም ዓለይሂ ሰላም እቲ ልቡ እውን ጥዑይ ልቢ እዩ ነይሩ። قلب سليم፣ ንጹህ ልቢ፣ ጻዕዳ ልቢ። روى ابن أبي حاتم عن عوف قلت لمحمد بن سيرين ما القلب السليم؟ قال يعلم أن الله حق وأن الساعة آتية لا ريب فيها وأن الله يبعث من في القبور። ከምዚ ዓይነት ልቢ እንተ ደኣ ኮይኑ هو قلب سليم ይብል ማለት እዩ። وقال الحسن البصري قال هو سليم من الشرك። ላኪን እንተ ደኣ ርኢናዮ ኣላህ ስብሓነሁ ወተዓላ ሰሊም ኢሉ ጥራይ ካብ ገለጾ ንኹሉ ከማልእ ይኽእል ማለት እዩ። فهو سليم ካብ ኩሉ ጉድለት ዘብኡ፣ ካብ ኩሉ ኣላህ ስብሓነሁ ወተዓላ ዘይፈትዎ ነገራት፣ ካብ ኩሉ እዚ ናጻ ዝኾነ ልቢ ማለት እዩ። ንጹህ ጽሩይ ልቢ። فهو سليم من الشرك، سليم من الشهوات، سليم من الشبهات، سليم من المعاصي። ካብ ኩሉ ኮታ ጥፉእ ነገራት፣ ሕማቕ ነገራት፣ ካብ ኩሉ እንታይ ኸውን ማለት እዩ? ካብ ኩሉ ጽሩይ ይኸውን። فالله سبحانه وتعالى وصف قلب إبراهيم عليه السلام بأنه قلب سليم. نسأل الله سبحانه وتعالى أن يجعل قلوبنا سليمة. وقال عروة لا يكون لعانا። ኢዘን ኩሉ ኣትይዎ ማለት እዩ። ጉዳይ ናይ እምነት ናይ ዓቂዳ፣ ጉዳይ ናይ ርክባት ምስ ሰብ፣ ጉዳይ ናይ ኢማን፣ ጉዳይ ናይ ኩሉ ነገራት ይኣትዎ ማለት እዩ። እቲ ልቢ ንጹህ ልቢ ክኸውን፣ በዓል ኢማን ልቢ፣ ጽሩይ ልቢ። ከምዚ ስለ ዝነበረ ኸዓ፣ ጽሩይ ልቢ ስለ ዝነበሮ፣ እቲ ኼር ንነብሱ ረኺብዎ፣ እቲ ኼር ከኣ ናብ ኩሉ ከብጽሖ ደሊ ስለ ዝነበረ፣ በቲ ዝፈትዎ ኣቦኡ እውን ጀሚርዎ። إذ قال لأبيه وقومه ماذا تعبدون። ሊኣኑ ርእይዎም ኣቦኡ ተረኣዮ፣ እቶም ህዝቡ ኩሎም ተረኣዮም፣ ጸጸሪቦም፣ እምኒ ይኹን ብዕንጸይቲ ዝጸረብዎ ይኹን ብካልእ ነገር ዝጸረብዎ ይኹን፣ ነዚ እንታይ ይብልዎ ነይሮም ማለት እዩ? እዚ እዩ ጎይታና ኢሎም ይሰግድሉ፣ ጎይታና ኢሎም ጸሎት ይገብርሉ፣ ዒባዳ ይገብርሉ ነይሮም ማለት እዩ። فسألهم منكرا፣ እዚ ዝግበር ዘሎ ገበን ከም ምዃኑ ስለ ዝረኣዮ፣ ጌጋ ከም ምዃኑ ስለ ዝረኣዮ፣ እናገሰጸ፣ እንታይ ኢኹም ተምልኹ ዘለኹም? ንመን ኢኹም ተምልኹ ዘለኹም? እንታይ ኢኹም ትገብሩ ዘለኹም? ኢሉ ተዛሪብዎም ማለት እዩ። أئفكا آلهة دون الله تريدون؟ أئفكا، والإفك معناها الكذب። እቶም ጎይቶት ትብልዎም ዘለኹም ናይ ቀልድን ናይ ሕሶት ጎይቶት እዮም። እሞ ነቲ ሓቂ ዝኾነ ጎይታ ገዲፍኩም ናይ ኢፍኪ ናይ ሕሶት ጎይታ ትመርጹ፣ ሓቂ ዘይብሉ ክጠቕመኩም ዘይክእል ንዕኡ ትጠልቡ፣ ከመይ ጌርኩም ኢኹም ከምዚ ዓይነት ሰባት ትኾኑ? ገለ ኣእምሮ ዶ የብልኩምን ኢኹም? ገለ ከይትሓስቡን ዲኹም? እናበለ ክዛረቦም ጀሚሩ ማለት እዩ። ምናልባሽ ኣብ ልቦም ይምለሱ ይኾን እናበለ፣ እቶም ጎይቶትኩም እስከ ረኣይዎም፣ እንታይ እዮም? እንታይ ይገብሩ? እንታይ ክፍጽሙ ይኽእሉ? ባዕልኻ ዝሰራሕካዮ፣ ባዕልኻ ዝፈጠርካዮ፣ እስኻ እንታይ ትገብሮ ማለት እዩ? ጎይታኻ ኣብ ክንዲ ነቲ ዝፈጠረካ ተምልኽ፣ ንመን? ነቲ ባዕልኻ ዝመሃዝካዮ ንዕኡ ተምልኽ ማለት እዩ። እሞ ከመይ ጌርኩም ኢኹም ከምዚ ዓይነት ሓሳብ ትሓስቡ እናበለ፣ فما ظنكم برب العالمين። እሞ እዚ ትገብርዎ ዘለኹምሲ ኣላህ ስብሓነሁ ወተዓላ ከመይ ገይሩ ክቐጽዓኩም ከም ምዃኑ ዶ ኣይትፈልጡን ኢኹም? እቲ በዓል ዓብዪ ክእለት፣ እቲ ወሰን ዘይብሉ ክእለት ዘለዎ፣ እቲ ፈላጥ ዝኾነ ጎይታ ኣላህ ስብሓነሁ ወተዓላ፣ እቲ ዝፈጠረኩም፣ እቲ ዝኸለቐኩም፣ እቲ ዝርዝቐኩም፣ እቲ ዕድመ ዝሃበኩም፣ እቲ ጉልበት ዝሃበኩም፣ እቲ ጥዕና ዝህበኩም ዘሎ ጎይታ ኣላህ ስብሓነሁ ወተዓላ፣ ንዕኡ ገዲፍኩም ንኻልእ ከተምልኹ ከለኹምሲ እንታይ ዓይነት ትጽቢት ካብኡ ትጽበዩ ንስኹም? ኢሉ ካብ ጎይታ ኣላህ ስብሓነሁ ወተዓላ የጠንቅቖም ነይሩ ማለት እዩ፣ የፈራርሆም ነይሩ። ላኪን لا حياة لمن تنادي፣ እሶም መሪጾሞ እዮም እቲ ጉዳይ። إنا وجدنا آباءنا ኢሎም ይኾኑ፣ እቲ ዝጸንሖም ንዑ ክቕይሩ ስለ ዘይደለዩ ይኾኑ፣ እቲ ህዝቢ ኩሉ ነዚ ደሊ ካብ ኮነ ኸኣ ካብቲ ናይ ሓፋሽ ህዝቢ ድልየት እውን ካብኡ ተነጺልካ ክትወጽእ እውን ደስ ኣይብለካን እዩ። እሞ እዚ ኩሉ ሰብ ሞ ተጋግዩ ኣሎ ማለት እዩ። ኢብራሂም ጥራይ ኣብ ሓቂ ዘሎ፣ እዚ ኩሉ ተጋግዩ እሱ እዩ ብሓቂ ዘሎ። ኣኪድ እሱ እዩ ተጋግዩ ዘሎ እምበር፣ እዞም ኩሎም ኣቦታትና፣ እዞም ዓበይቲ፣ እዞም ዝሸየቡ፣ እዞም ክንዲ ዕድመ ዘለዎም፣ እዞም ሽማግሌታት፣ እዞም ባሻይ፣ እዞም እከለ ከመይ ገይሮም ይጋገዩ ኢልካ ሕጂ እቲ ሚዛንካ እንታይ ይኸውን ማለት እዩ? ሚዛን ናይ ሰብ፣ ሰብ እንታይ መሪጹ ኣሎ፣ ኣነ ኸዓ ምስኡ ይኸይድ ኣለኹ ኢልካ ምስኡ ትኸይድ ማለት እዩ። وما أكثر الناس ولو حرصت بمؤمنين። ያኒ ናይ ግድን ኣይኮነን ኩሉ እንተ ደኣ በዚሑ ኣብ ሓቂ ኣሎ ማለት ኣይኮነን። ኩሉ ግዜ እቲ ብዝሒ ናይ ሓቂ ምልክት ኣይኮነን። فመጨረሻ على كل حال እንታይ ሓሲቡ ማለት እዩ ነቢላህ እብራሂም ዓለይሂ ሰላም? እዞም ሰባት እዚኦም ርእይዎም፣ ጠይብ፣ ሓደ ያኒ ደሰንብዶም ነገር ክገብር ፈቲኑ ማለት እዩ። ምናልባሽ እንተ ደኣ ሓንቲ ነገር ገይረስ ይኣምኑለ ይኾኑ ኢሉ ሓንቲ ምህዞ ምሂዙ ማለት እዩ። እሳ ኸዓ እንታይ ምሂዙ ማለት እዩ? እዞም ሰባት እዚኦም ነዞም ዘምልኽዎም ዘለዉ ዕንጨይትን እምንንሲ ክሰባብሮም እየ እሞኒ እንታይ ከም ዝብሉ ጎይቶት ተትኾ ሕጂ ጠብዓን እሶም እንታይ እምነት ኣለዎም? እንተ ደኣ ገለ ጌርካዮም እንታይ ክገብሩኻ እዮም? ሓንሳብ ሙምክን ክቐዝፉኻ እዮም፣ ከሙቱኻ እዮም። እዚ እምነት ኣለዎም። ጠብዓን ጎይቶት ኮይኖም ስለ ዝርእይዎም እንተ ደኣ ገለ ትንክፍ ኣቢልካዮም እዚ ሓደ ጠብዓን እንታይ እዩ ሓደ ስጉምቲ ክወስዱልካ ማለት እቶም ስእልን ምስልን። እዚ ጠብዓን ነቢላህ እብራሂም ፈልጥ ኣሉ ሓንቲ ከም ዘይጠቕሙ ኢሉ ከሊነ እንታይ ክንገብር ኣለኹ ነዞም ኣምልኾት ዘምልኽዎም ነዞም ኣማልኽቶም ክሰባብረሎም እየ እንታይ ከም ዝብሉ ክርእዮም እየ ዳሕራይ። ነይርዎም ሓንቲ መዓልቲ ንግደት፣ ከምዚ ንግደት ዝበሃል ማለት እዩ፣ ንግደት ወፂኦም ማለት እዩ። ጠብዓን ኩሉ ግዜ እቲ ዒባዳ ጠብዓን እንተ ደኣ ባዕልኻ ትምህዞ ኮይንካ፣ ጠብዓን እቲ ፌስታታት ትበዝሕ እዩ፣ እቲ ንግደት ትበዝሕ እዩ ነይርዎም። ሕጂ ዝወፅሉ መዓልቲ ካብቲ ዓዲ ንዒባዳ ኢሎም ክወፁ ማለት እዮም። ከምዚ ንግደት ዝበሃል ነይርዎም ማለት እዩ። ክወፁ ምስ ደልዮም፣ እሞ ንዓናይ ምሳና ኪድ ኢሎሞ ማለት እዩ። ወዲ ዓዲ ስለ ዝኾነ እንታይ ደኣ ክትተርፍ? ፈነቢላህ እብራሂም ዓለይሂ ሰላም ኢልዎም፣ ኣነ ያኸ ጸሊኡኒ ኣሎ። ጠብዓን ፈነዘረ ነዝረተን ፊ ንጁም ኢሎም። ጠብዓን ስለምንታይ ከምዚ ገይሩ? ለኣኑ እዞም ሰባት እዚኦም እንታይ ነይርዎም? ከምኡታት እዚ ቆሊሕ ኢልካ እንተ ደኣ ከዋኽብቲ ርኢኻ ወይ ከዓ ጭሩ ሓሊፋ ኢልካ ገለ መሬታት፣ እንድዒ ኣነስ ክሓምም ይመስለኒ፣ እዚ ከዋኽብቲ ደስ ኣይበለንን ኣሎ ትብል። ከምኡ ኢልዎም ማለት እዩ። ፈቃል እኒ ሰቂም፣ ጸሊኡኒ ኣሎ፣ እስኹም ኪዱ፣ ኣነ ኣይከይድን እየ። ፈተወለው ዓንሁ ሙድቢሪን፣ ኸላስ ኢሎሞ፣ ኣስለን እስኻ ዛቱ ይተድልየናን ኢኻ፣ እቲ ዘይመጻእካ ሓይሽ ኢሎሞ ማለት እዩ። ሙምክን ራብሻ ትገብረልና ትኸውን። ሊኣኑ ኣስለን ፈልጥዎ ኣለዉ፣ እሱ ካብቶም ቅድሚ ሕጂ እውን ይዛረብ ነይሩ እዩ። ያኒ እዞም ጎይቶት እዚኦም ደስ ከም ዘይበልዎ፣ ነብኡ ይኹን ነዲኡ፣ ማዛ ተዕቡዱን፣ እንታይ ኢኹም ተምልኹ ዘለኹም፣ እንታይ ኢኹም ተርእዩና ዘለኹም እናበለ ይካትዖም ይማጎቶም ስለ ዝነበረ ይፈልጥዎ እዮም ማለት እዩ። ፈጠብዓን ተወለው ዓንሁ ሙድቢሪን፣ ከይዶም እሶም ኣሰን ክሰምዑ ይደለዩን፣ ከይዶም ናብቶም ንግደቶም ኣብኡ ውዒሎም ማለት እዩ። طبعا في رواية روي عن النبي صلى الله عليه وسلم في حديث النبي صلى الله عليه وسلم رواه ابن جرير عن أبي هريرة رضي الله عنه أن الرسول صلى الله عليه وسلم قال: لم يكذب إبراهيم عليه الصلاة والسلام غير ثلاث كذبات، ثنتين في ذات الله، وهو قوله إني سقيم، وقوله بل فعله كبيرهم هذا، وقوله في سارة هي أختي، فهو طبعا هذا حديث مخرج في الصحاح. طبعا كلمة الكذب هنا العلماء ብምንታይ ፈሲሮማ ማለት እዩ? እቲ ሕሶት ዝበሎ ከም ውፁእ ሓሶት ጌርና እውን ክንወስዶ የብልናን። لأنه هنا استعمل، هو يقولون استعمل المعاريض. ሕጂ እውን ንስኻ እንተ ደኣ እጠሬት ንሓደ ነገር፣ ንሰበይትኻ ይኹን ወላ እውን ገለ እንተ ደኣ ክትሕሱ ደሊኻ ሓሶት፣ ውፁእ ሓሶት ክትሕሱ የብልካን። ላኪን ተስተዕምል፣ እንታይ ተስተዕምል? ተስተዕምል መዓሪድ። ፈሕጂ ንሱ ንኣብነት ንሳራ ሓፍተይ እያ ክብል እንከሎ عنده مخرج، أخته في ماذا؟ أخته في الإسلام، في الإيمان، في الدين. لأن ብጀክኡን ብጀክኣን ኣብቲ ቦታቲ ዝኣመነ በዓል ኢማን ኣይነበረን ማለት እዩ። እተን ክልተ እውን بل فعله كبيرهم ክብሎም እንከሎ፣ እዚ ሕጂ እንታይ እዩ? ፈልጡ ኣለዉ እሶም ኣስለን እቲ ዓቢ እንታይ ከም ዝገብር ከም ዘይኽእል። ላኪን ንምንታይ ገይርዎ ኢልዎም ማለት እዩ? ንዕኦም ናብ ልቦም ይምለሱ ይኾኑ። هذا في ذات الله، لله ኢሉ ዝበሎ ማለት እዩ። كذلك إني سقيم، قال العلماء سقيم ክብል ከሎ፣ ሓሚመ ክብል እንከሎ፣ هو أصلا እቲ ዝነብሮ ዝነበረ ናብራ ሕማም ልቢ ምፅኦምሉ ነይሮም ማለት እዩ። በቲ ዝገብሮ ዝነበረ፣ ያኒ እቲ ክሕደት ናቶም ኣሕሚሞሞ ነይሮም፣ ያኒ ተጸሊእዎ ነይሩ ብሰንኪ እቲ ንሶም ዝገብርዎ። فإذا قالوا ممكن مخرج ኣለዎ፣ መውፅእ ኣለዎ ማለት እዩ። እቲ ዝበሎ እውን إني سقيم ክብል ከሎ قال هو مريض أو مريض القلب من عبادتهم الأوثان، ያኒ ስእልን ምስልን ብምምላኾም ሲ ብሰንኮም ሓሚሙ ክበሃል ይኽእል ኢሎም ማለት እዩ። እዞም ሰባት እዚኣቶም ዝምለሱ ኾኑ። እዎ፣ طبعا እንታይ፣ እዎ፣ بل فعله كبيرهم ክብል እንከሎ፣ እዚ ሕጂ ንምንታይ እዩ? ንዕኦም ንመበራበሪ ዝበሎ እዩ ማለት እዩ። فقال إني سقيم ኢሉ ونظر نظرة في النجوم። طبعا እቲ ከምቲ ናቶም ንዕኦም ከእምን ኢሉ፣ ገድፍዎም ምእንቲ ኢሉ ከምኡ ኢልዎም ማለት እዩ። ፈከይዱ፣ خلاص፣ እሶም ምስ ከዱ እንታይ ገይሩ ማለት እዩ? ሕጂ ተሓሲብዋ ዝነበረ፣ كما قال الله سبحانه وتعالى فراغ إلى آلهتهم. قال راغ، ذهب إليها، هي فيها، قالوا فيها سرعة وخفية. فراغ إلى ክበሃል እንከሎ ቅልጥፍ ኢሉ፣ ከምኡ እውን ከይተረኣየ ነቲ ጉዳይ ንኽፍጽም ማለት እዩ። لأن እሱ ካልእ እዩ ደቢሎም ዘሎ ሕጂ። طبعا እንተ ደኣ ሪኦሞ ክሰብር እንከሎ፣ እሱ መልሲ ዳልይዎ ዘሎ ሕጂ እንታይ ክብሎም እዩ? بل فعله كبيرهم ክብሎም እዩ። እቲ ዓቢ ገይርዎ ከይኮኑስ ክረኣይዎ ገለመታት እሱ ንዑ ገዲፍዎ طبعا ከይዱ መፂኡ ስብርብርብር ኣቢልዎም ማለት እዩ። فجعلهم جذاذا كما قال الله سبحانه وتعالى. وهنا ذكر الله سبحانه وتعالى طبعا ከይዱ فراغ إلى آلهتهم فقال أولا ألا تأكلون። ኩሎም ተሰሪዖም እቶም ስእልታት እቶም ምስሊ ገለሜታት ምስ ረኣየ طبعا እቶም ሙሽሪኪን እንታይ እዮም ዝገብሩ ነይሮም? ኣብኡ መግቢ ይቐርቡ ማለት እዩ። طبعا እቲ መግቢ በረካ ክረክብ ይኸውን፣ ወላ እውን ምናልባሽ ደስ ክብሎም ነቶም ወላ እውን ተዘይበልዕዎ ሪኦም ኣሎ፣ ላኪን እንታይ ክኸውን ማለት እዩ? ደስ ይብሎም። ምሻሎ ሕጂ ነጋውስ ገለሜታት ክኸውን እንከሎ ወላ ዘይበልዕ እንከሎ ፍቲ ቅድሚኡ እንታይ ይገብርሉ? እንታይ ዝበለ ፍሩታ ገለመታት እቲ ቦታ ምእንቲ ሽሻይ ዝመልኦ ክኸውን ሃይባ ክገብር ማለት እዩ። ከምኡ ነይሩ ማለት እዩ። ምስ ረኣዮም ሕጂ طبعا فراغ إليهم فقال ألا تأكلون። طبعا حتى طبعا ሽምዓ እውን ምስ ገብርሎም እዮም። ሕጂ ሽምዓ ንምንታይ የብርህሎም? እምኒ ሽምዓ ኣብሪህካሉ ይብሪህካሉ እንታይ ፍልልይ ኣለዎ? እንታይ ከርኢ እዩ? ኣሰ ናይ ርኢ ኣይሰምዕ። ላኪን ሽምዓ ክበርህ እቲ ቦታ ማለት እዩ፣ ደስ ክብሎ طبعا ንኸይፅልምቶ 24 ሰዓት ሽምዓታት ይውልዑሎም ማለት እዩ። فهو نفس እቲ ዘምፅእ ዘሎ ሕጂ ኣጅር ክረክብ ኢሉ ዘምፅእ ዘሎ ማለት እዩ። فقال لهم ألا تأكلون፣ እንታይ ደኣ እዚ ኩሉ ምግቢ ቅድሜኹም ደኣ ደይትበልዑ ይብሎም ማለት እዩ። طبعا ፈልጥ ኢኹም ዘይበልዑ፣ ላኪን من باب ክሪኦም ማለት እዩ። እንታይ እዮም እዚኦም ሰባት እዚኦም ስእሊ ما لكم لا تنطقون። ምሽ የምልኹኹም ጎይቶት ኢኹም፣ እንታይ ደኣ ደይትምልሱ፣ እንታይ ደኣ ደይትምልሱለይ፣ ደይትዛረቡ እንዳ ዛረበኩም እንደ ዘለኹ ኢሉ ተዛሪብዎም ማለት እዩ። طبعا ሕርቃን እዩ ዘለዎ፣ ፈልጥ ኣሎ ሓንቲ ከም ዘይምልሱ። ኣምፅእ ኣቢሉ ሕጂ كما قال الله سبحانه وتعالى فراغ عليهم ضربا باليمين. فراغ عليهم ضربا باليمين. قالوا، وصف الله سبحانه وتعالى بأنه قال أقبل عليهم ضربا باليمين. قالوا باليمين أي بيده اليمنى. طبعا ኩሉ ግዜ የማን እያ እታ ዝሓየለት። ሕርቃን ስለ ዝነበሩ በታ የማኑ ገይሩ። وقيل ضربا باليمين، بالجهة اليمين، ብየማን ጀሚርዎም ማለት እዩ ክሰባብሮም يعني። فعلى كل حال ضربا باليمين ብክልቲኡ ክኸውን ይኽእል እዩ። ممكن ብየማን ጀሚሩ ብየማን ገይሩ ከዓ እንታይ ገይርዎም ማለት እዩ? ብሓይሊ ከዓ ሰባቢርዎም ማለት እዩ። لأنها أشد وأنكى። እታ የማን ኩሉ ግዜ እሳ ትብርትዕ። እንተ ደኣ ኣሽወል ኮይኑ ወይ ከዓ ግራኛ እንተ ደኣ ኮይኑ طبعا لكن هو كان ممكن ብየማን ስለ ዝሃርም ዝነበረ መብዝሕቱ ሰብ እውን እንታይ እዩ ብየማን እዩ፣ እታ የማኑ ትሕይል ሓይሉ ማለት እዩ። ሰባቢርዎም ከይዱ ማለት እዩ። خلاص ካብቲ ጉዳይ ወፂኡ። طبعا ምስ ተመለሱ እንታይ ሪኦም ማለት እዩ? ኩላ ተሰባቢራ ሪኦማ ማለት እዩ። طبعا الله سبحانه وتعالى ሕጂ ኣብዚ ኣሕፅር ኣቢሉ እታ ዛንታ ነጊሩና ማለት እዩ። ላኪን ኣብ ሱረት ኣልኣንብያ ብሰፊሑ ተጠቒሳ። طبعا ምስ መፁ መን እዩ ገይርዎ ከምዚ? من فعل هذا بآلهتنا፣ መን እዩ እዚ ዝገበረ እዚ ነዞም ጎይቶትና እናበሉ መፂኦም ማለት እዩ። طبعا ሕቶ ምስ በዝሐ መን እዩ መን እዩ ክበሃል ቃል ገሊኦም سمعنا فتى يذكرهم يقال له إبراهيم። ኣታ እብራሂም እኮ ዝክሮም እዩ ነይሩ። ገለ ነዘን ጎይቶትኩም ክሰባብረልኩም እየ ገለ ክገብር የብል ነይሩ። ስለዚ እሱ ከይከውን ንዑ እስኪ ሕተትዎ፣ ንዑ እስኪ ንኺዶ ተባሂሎም መቸም ከይዶሞ ማለት እዩ። ንእብራሂም፣ يا إبراهيم أأنت فعلت هذا፣ መን እዩ ንስኻ ዲኻ ከምዚ ጌርካ? ኣቤሎ እንታይ ኮይኑ እንታይ ተረኺቡ ኢልዎም ማለት እዩ። ምስ ረኣይዎም طبعا ነቲ ፋስ ኢሎም ኣብቲ طبعا ነቲ ዓቢ ኣብቲ መንኩቡ ኣንጠልጢሉሉ ነይሩ ማለት እዩ። እምባ እንሀልኩም እንዶ እዚ ዓቢ እያ ፋስ ምስኡ ኣሎ፣ እሱ ከይከውን እሱ እዩ ቀቲልዎም፣ እሱ እዩ ሰባቢርዎም ኢልዎ ማለት እዩ። طبعا هذا من باب እንታይ ክገብሩ ማለት እዩ ንዕኦም። طبعا في البداية ከምኡ ምስ በሎም ንገዛእ ርእሶም እንታይ ኮይኖም ሕጂ ሓፊሮም። طبعا እምባ ሓቂ ኮይኮ እንታይ እዩ እንታይ እዩ ተረኺቡ ኢሎም። ላኪን ኣብ መጨረሻ ثم نكسوا على رؤوسهم يعني خلاص يعني ክሕደት ደልዮሞ ነይሮም ደልዮሞ ነይሮም እናፈለጥዎ ከለዉ እቲ ጉዳይ ሕጂ እታ ዝሓሰባ መቸም ገይርዋ ነቲ ዝሓሰቦ ናይ ምስንባድ እውን ኣሰንቢድዎም ማለት እዩ። እቲ እምነቶም ንገዛእ ርእሱ ሰነፍ እምነት ከም ምዃኑ እውን መሰረት ከም ዘይብሉ ኣርእይዎም ማለት እዩ። ላ ላ ላ ላ ላ ኢሎም ንስኻ ዝገበርካዮ እዚ فأقبلوا إليه يزفون እናጎዩ እናጎዩ መፂኦም ማለት እዩ። أي مسرعين طبعا خلاص እዚ ሕጂ طبعا ፈዲሓ ማለት እዩ። እዚ ኩሉ ቅድሚ ሕጂ ንገብሮ ዝነበረ እዚ ኩሉ ኣምልኾትናስ እዞም ኩሎም ጎይተትና ንኣምነሎም ነበርና ሕጂ ብሰንኪ እብራሂም በዚ ቆልዓ እዚ ዶ ክንገድፎም ኢና? ናይ ታሽሙ ይሒዝዎም ማለት እዩ። ሕጂ ናይ ሕንሕንታ ይሒዝዎም እምበረይ ሓንቲ ታሽሙ የብሎም። ጠብዓን ከምቲ ግቡእ ክምልስሎም እዩ ነይሮም። ወይ ሓቅኻ ክብልዎ ወይ ከዓ እንታይ መርትዖ ኣቕርቡ ኣሎ። እዚኦም ሲ ከምዝን ከምዝን እዮም፣ ክቐዝፉኻ እዮም ወይ ከዓ ኸላስ ጽናሕ ሰለስተ መዓልቲ ድሕሪ ኣርባዕተ ማፊ ይፈልጡ ኣለዉ። ሕጂ እዞም ጎይተቶም ሓንቲ ክገብሩ ከም ዘይክእሉ። ኢዘን እንታይ ክገብሩ ኣለዎም? እንታይ ክጥቀሙ ኣለዎም? ላዝም ካልእ ክጥቀሙ እና መጺኦም ሕጂ ክማጎቱ ክተሃራ። ቃለ ጠይብ ኣተዕቡዱነ ማ ተንሒቱን? ኣንቱም ሰባት ዓቕሊ የብልኩም እንድዩ? ስለምንታይ ኢኹም ደኣ ነቶም ባዕልኹም ዝጸረብኩሞም ተምልኹ? ጎይተትኩም ትብልሎም ተኣምኑሎም፣ ተሰባብርናዮም ድማ ስለምንታይ ሴርካዮም? ጠይብ መን እዩ ገይርዎም? መን እዩ ሰሪሕዎም? ኣስለን ነዚኦም ባዕልኹም ዶ ኣይኮንኩምን? ፈከይፈ ተዕቡዱነ ምን ኣልኣስናሚ ወልኣውታን ማ ተንሒቱን? ባዕልኹም ዝጸረብኩሞ ስለምንታይ ንዕኡ ተምልኹ? ወላሁ ኸለቀኩም ወማ ተዕመሉን። እቲ ንዓኹም ዝፈጠረ መን እዩ? ኣላህ ስብሓነሁ ወተዓላ ዶ ኣይኮነን? ነቲ ትሰርሕዎ ዘለኹም ዝፈጠረ ኸዓ መን እዩ? መን እዩ ሰሪሕዎ? ኣላህ ስብሓነሁ ወተዓላ። ኢዘን ንኹልኹም እስኻን እቲ ትምህዞ ዘለኻን ትጸርቦ ዘለኻን ኩሉ ስራሕ ትሰርሖ ንስኻ እውን መን እዩ ኸሊቕዎ? ኣላህ ስብሓነሁ ወተዓላ። ስለዚ እቲ ልኡል ዝኾነ ጎይታ ፈጣሪኹምን ፈጣሪ ሙሉእ ዓለምን ፈጣሪ ነቶም ዝሰራሕኩሞምን ሓደ ኣላህ ስብሓነሁ ወተዓላ ንሱ እዩ ኣምልኾት ክወሃብ ዘለዎ፣ ዒባዳ ክወሃብ ዘለዎ ይብሎም ማለት እዩ። ፈከይፈ ተዕቡዱነ ማ ተንሒቱን? ከመይ ጌርኩም ቁሩብ ከ ኣእምሮ የብልኩም እንድዩ? ኣላህ ስብሓነሁ ወተዓላ ዘይኮነ ኸሊቁኩም? ከማ ቃል ነቢ ሰለላሁ ዐለይሂ ወሰለም፣ ከማ ጃአ ፊ ሐዲስ البخاري في أفعال العباد، قال: إن الله تعالى يصنع كل صانع وصنعته. إن الله تعالى يصنع كل صانع وصنعته. ኣላህ ስብሓነሁ ወተዓላ ንዝኾነ መሃዝን ነቲ ዝምህዞን መን እዩ ኸሊቕዎ? ኣላህ ስብሓነሁ ወተዓላ እዩ ምሂዝዎ፣ ኣላህ ስብሓነሁ ወተዓላ እዩ ኸሊቕዎ ማለት እዩ። فقامت عليهم الحجة، خلاص፣ ኣብ መጨረሻ መልሲ የለን፣ መልሲ ተረኸበን፣ ክምልሱ ይከኣሉን። ክምልስ ዘይከኣለ ሕጂ እንታይ ይጥቀም ማለት እዩ? ማዳም ስልጣን ኣሎ፣ ሓይሊ ኣሎ፣ ሰራዊት ኣሎ፣ ወተሃደር ኣሎ፣ እንታይ ገድሹካ? ኸላስ፣ ምዚ ምዝራብ ኣየድልን እዩ። እንታይ ደኣ? ኸላስ፣ ያ ፉላን፣ ያ ፉላን፣ እብኑ ለሁ ቡንያነን ፈኣልቁሁ ፊል ጀሒም። ኸላስ፣ ካብዚ ተኻረጁ ካብኡ። ኸላስ፣ እዚ ራብሻ ከምጻልና እዩ፣ ክድውሸና እዩ። እንታይ ግበሩ? ኣምጽኡ፣ እብኑ ለሁ ቡንያነን፣ ንደቑሉ ቦታ፣ ኣብኡ ኸዓ ሓዊ ቃልቃል ኣብሉ ኢኹም፣ ቃልቃል ኣቢልኩም ኣብኡ ኣብቲ እሳት ደርግምዎ ኢኹም፣ ደርብይዎ። ፈጀመዑ መስተጣዑ ኣን የጅመዑ፣ ዕንጨይትን ዝቃጸል ነገራት ኩሉ ኣኪቦም ማለት እዩ። ሃልሃል ኣቢሎማ። ንምንታይ? ንመን? ንእብራሂም ዓለይሂ ሰላም ከቃጽልዎም፣ ከንድድዎም። ፈኣራዱ ብሂ ከይዳ። ሃኡላ፣ እዞም ሰባት እዚኦም ሕጂ ማ ኣራዱ ኣን ዩበይኑ ለሁ ኣነሁም ዓላ ልሓቅ፣ ኣብ ሓቂ ኢና ዘለና፣ እዚ እዩ ሓቂ ይበሉን። ላኪን እስተዕመሉ ኤሽ? እስተዕመሉ ልቁወ ምእንቲ ክቐትልዎ፣ ኸላስ፣ ወሲኖም ማለት እዩ። ኩሉ ግዜ እውን እቶም ኣስሓብ ልባጥል ኩሉ ግዜ ንሶም እዮም እቶም ሓይሊ ዝጥቀሙ፣ ንሶም እዮም ከዓ፣ እንተ ደኣ ሓይሊ ረኺቦም ነቲ በዓል ሓቂ ወላ ሓንቲ ለይቲ እውን ከሕድርዎ ኣይደልዩን እዮም። ወላ እቲ ዝሰርሕዎ ስራሓት እውን እንተ ደኣ ርኢኻ እቲ ዝጥቀምዎ ናይ ሓይሊ እውን እቲ ዝበኣሰ ማለት እዩ። ፈእብራሂም ዓለይሂ ሰላም ክቐትልዎ ሙምኪን ሴፍ ገይሮም ምቐተልዎ ወይ ከዓ ዝኾነ መቕተሊ ገይሮም ምቐተልዎ። ላኪን እንታይ መሪጾምሉ ማለት እዩ? ብሓዊ ገይሮም ብህየቱ ኣብዛ ሓዊ ክድርጉምዎ፣ ክፉእ ኣቀታትላ ገይሮም ንክቐትልዎ። ላኪን ኣላህ ስብሓነሁ ወተዓላ ነቲ ሓዊ ዝኸለቐ ንሱ ስለ ዝኾነ፣ ነቶም እሳት ዘቃጽሉ ዘለዉ እውን ንዕኦም ዝኸለቐ ኣላህ ስብሓነሁ ወተዓላ ንሱ ስለ ዝኾነ፣ ቃለ ያ ናሩ ኩኒ በርደን ወሰላመን ዓላ ኢብራሂም። ኣላህ ቃድር ዓላ ኩሉ ሸይ፣ በርደን ወሰላመን ገይርዋ ማለት እዩ። ፈላህ ስብሓነሁ ወተዓላ ካብቲ ሕማቕ ተደልዩ ዝነበረ ወይ ከዓ ካብቲ ሕማቕ ክገብርዎ ሓሲቦሞ ዝነበሩ ንነቢላህ እብራሂም፣ ኣላህ ስብሓነሁ ወተዓላ ነቢላህ እብራሂም ብሰላም የናግፎም። ፈኣራዱ ብሂ ከይደን ፈጀዓልናሁም ልኣስፈሊን። መን ኮይኑ እቲ ውርደትን እቲ ትሑትን እቲ እተሳዕረ መን ኮይኑ? እቶም ኩፋር፣ እቶም ከሓድቲ ኮይኖም ማለት እዩ። እሶም ሕማቕ ሓሲቦም፣ ሕማቕ ፈቲኖም፣ ሕማቕ ክገብሩ፣ ላኪን ኣላህ ስብሓነሁ ወተዓላ ካብዛ እሳት እዚኣ ንነቢላ እብራሂም ናጻ ኣውፅዎ። ኣብዚ ግዜ እዚ ነዚ ነገር ክሪኡ ከለዉ እንታይ ክገብሩ ነይርዎም? ክምለሱ ነይርዎም። ኣላህ ስብሓነሁ ወተዓላ ናይ ተኣምር እዩ ዘርእዮም ዘሎ። ነዚ ባርያ እዚ ከመይ ገይሩ ናጻ ከም ዘውፅኦ። ላኪን እዞም ሰባት እዚኦም ኣብዮም ማለት እዩ። ኣብ መጨረሻ ኣላህ ስብሓነሁ ወተዓላ ስለ ዘፍቀደሉ እውን ካብዛ ዓዲ እዚኣ ናይ እምነት ድልየት ከም ዘይብሎም ምስ ረኣየ እውን ኣላህ ስብሓነሁ ወተዓላ እውን መቕጻዕቲ ከውርደሎም ምስ ደለየ እውን ንነቢላህ እብራሂም ካብታ ዘለዋ ቦታ፣ ካብቲ ዘለዎ ዓዲ ንክወፅእ እውን ስለ ዘፍቀደሉ፣ فقال إني ذاهب إلى ربي سيهدين رب هب لي من الصالحين። ኣነ ኸላስ ኸይድ ኣለኹ ካባኹም ገዲፈኩም ኢልዎም ማለት እዩ። ኣላህ ስብሓነሁ ወተዓላ ኸዓ ናብቲ መገዲ ኸይር ናብኡ ክመርሓኒ እዩ፣ ባዕሉ ክሃድየኒ እዩ፣ ነቲ ሓቂ እውን ባዕሉ ኣላህ ስብሓነሁ ወተዓላ ከርእየኒ ኢልዎም ይኸይድ ማለት እዩ። ويدعو الله سبحانه وتعالى في هذا الموقف رب هب لي من الصالحين أي أولادا مطيعين፣ ذርያ ሃበኒ፣ ሳልሒን ዝኾኑ ذርያ። ኣነ ካብ ሙሉእ ዓደይ ካብ ሙሉእ ሃገረይ ወፅእ ኣለኹ፣ ኣቦ የብለይ፣ ሓው የብለይ፣ በይነይ ተሪፈ፣ ኩሎም ኣብዮምኒ። ግን ኣንታ ጎይታ፣ ኣንታ ረቢ፣ ذርያ ሃበኒ፣ ኣሕዋት ዝኾኑኒ፣ ወለዶ ዝኾኑኒ፣ ذርያ ዝኾኑኒ ኢሉ ዱዓ ይገብር ማለት እዩ። طبعا ኣላህ ስብሓነሁ ወተዓላ ሽዑ ንሽዑ እውን ኣይሃቦን፣ ላኪን ኣላህ ስብሓነሁ ወተዓላ بشره فيما بعد ብድሕሪኡ بغلام حليم። ኣላህ ስብሓነሁ ወተዓላ ንነቢላህ እብራሂም ምስ ዓበየ እውን፣ طبعا ነዊሕ ጸኒሑ እዩ፣ ላኪን እዛ ዱዓ እዚኣ ኣላህ ስብሓነሁ ወተዓላ እውን ተቐቢሉሉ ማለት እዩ። كما تقبل دعاء نوح عليه السلام فكان نعم المجيب، فكما دعا كذلك دعاه إبراهيم فكان نعم المجيب። እብራሂም እውን ዱዓ ምስ ገበረ ኣላህ ስብሓነሁ ወተዓላ እውን ውላድ ሂብዎ ማለት እዩ። فبشرناه بغلام حليم። وهذا الغلام፣ እዚ ውላድ እዚ መን እዩ? المقصود في هذه الآية هو إسماعيل عليه السلام، فهو أول ولد፣ መጀመርያ ውላድ ተበሰረሉ ማለት ቅድሚ ኢስሓቅ መን እዩ ተወሊዱ? እስማዒል ዓለይሂ ሰላም ማለት እዩ። طبعا الخلاف الموجود طبعا ኣብቲ ክታብ المقدس ኣብ ናይ የሁድ ይኹን ኣብ ናይ ክርስትያን እንታይ እዮም ዝኣምኑ ማለት እዩ? እቲ እተበሰረ ውላድ መን እዩ? ዒሳ፣ እስሓቅ ይብሉ ማለት እዩ። لأنه እሱ الذبيح ማለት እቲ ኣላህ ስብሓነሁ ወተዓላ ሕረዶ ዝበሎ ኣብ ክንዲ እስማዒል መን እዮም ዝብሉ እሶም? እስሓቅ ይብሉ ማለት እዩ። طبعا حتى في المسلمين في برضو خلاف ኣሎ ማለት እዩ። لكن القول الراجح في المسألة الذبيح هو إسماعيل، لأنه حتى ኣብቲ ተውራት እንተ ደኣ ርኢና ከምቲ ኣብዚ ዝጠቐሶ፣ እንታይ እዮም ዝብሉ ይብለካ? እቲ መልእኽቲ ክመጽእ ከሎ ሕረዶ ክበሃል እንከሎ ነቲ ሓደ ውላድካ ይብል እቲ ትእዛዝ መጺዎ ማለት እዩ። طيب ሓደ ውላድካ ክብሎ እንከሎ ኣብቲ ሓደ ዝበሎ ውላድካ እንተ ደኣ ኢስሓቅ ኮይኑ ክልተ እዮም ነይሮም፣ ሓደ ኣይምበሎን ነይሩ ማለት እዩ። ابنك الوحيد ወይ ከዓ እቲ ሓደ ውላድካ ንዕኡ ሕረድ ኢልዎም። ላኪን እሶም ዳሕራይ ብምንታይ ፈሲሮማ? ሓደ ውላድካ ክብሎ ከሎ لأنه ምስኡ ዝነበረ እሱ ጥራይ እዩ እስሓቅ። እቲ እስማዒል ኣበይ እዩ ነይሩ? ኣብ መካ ስለ ዝነበረ ፈታ ሓደ ሕጂ ብምንታይ ፈሲሮማ ማለት እዩ? መፈሰሪ ረኺቦምላ። ላኪን الأصل እቲ ሓደ ውላድካ ክበሃል እንከሎ ሓደ ኣለካ ማለት እዩ። ክልተ እንተ ደኣ ኣለካ ኮይኖም እቶም ውላድካስ ከመይ ጌርካ እቲ ሓደ ውላድካ ጥራይ ይበሃል ማለት እዩ? ውላድካ ሓደ እንተ ደኣ ኮይኑ ሓደ ውላድካስ፣ ወዝያዳ እውን እቲ ወዲ ሰብ ዝፈትዎ እቲ ብኹሪ ወዱ እዩ ዝፈቱ ማለት እዩ። ብዝያዳ ፍትው ዝኾነ እሱ ኸዓ ሓደ ክኸውን እንከሎ ሽዑ ሕረዶ ክትበሃል እንከለኻ ወይ ከዓ ዝግበረሉ ክበሃል እንከሎ ብዝያዳ እቲ ኢብትላእ ኣላህ ስብሓነሁ ወተዓላ ነቢላህ እብራሂም ኢብትላእ ስለ ዝገበሮ ኢዘን እዚ እዩ እስማዒል እዩ ነይሩ ይብሉ ማለት እዩ። ፈኢዘን እቲ ኺላፍ ከምዚ ዓይነት እዚ ዘሎ ወይ ከዓ ክስማዕ ይከኣል ማለት እዩ። فلما بلغ معه السعي፣ طبعا እስማዒል ዓለይሂ ሰላም ምስ ዓበየ ማለት እዩ። بلغ معه السعي ክንቀሳቐስ ምስ ጀመረ፣ ክጠቅም ምስ ጀመረ ኣላህ ስብሓነሁ ወተዓላ طبعا እዚ ከም ፈተና ኮይኑ ማለት እዩ። ኣላህ ስብሓነሁ ወተዓላ እንታይ የርእዮ ማለት እዩ? ኣብ መናም ኣብ ሕልሚ ነዚ ውላዱ እዚ ክሓርዶ ከሎ ይርእዮ ማለት እዩ። طبعا ورؤيا الأنبياء ኩሉ ግዜ እንታይ እዩ? رؤيا حق፣ يعني ኣንብያ ዝርእይዎ ብሕልሞም ወሓይ እዩ ማለት እዩ። فلما بلغ معه السعي قال يا بني إني أرى في المنام أني أذبحك فانظر ماذا ترى። فأعلم፣ يعني ነቲ ወዱ እውን ነጊርዎ ማለት እዩ። እታ ጉዳይ ኩላ ጠቒሱሉ፣ يا بني፣ ኣንታ ወደይ፣ ኣነስ ብሕልሚ እዝን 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 ይመጸኒ ኣሎ፣ እዚ ይርኢ ኣለኹ። وابنه፣ ውላዱ እውን ይፈልጥ እዩ፣ ኣቦኡ ነቢይ ከም ምዃኑ፣ እቲ ዝርእዮ ኸኣ ወሓይ ከም ምዃኑ እውን ይፈልጥ ኣሎ ማለት እዩ። فقال العلماء፣ ስለምንታይ ነጊርዎ? قال لأن الأمر፣ እንተ ደኣ እዚ ከም ምዃኑ እንተ ደኣ ፈሊጡ፣ እቲ ትእዛዝ ብኣላህ ስብሓነሁ ወተዓላ ዝተመሓላለፈ ዝመጸ ከም ምዃኑ እንተ ደኣ ፈሊጡ፣ እቲ ጉዳይ ንዕኡ እውን እንታይ ይኸውን ማለት እዩ? ይቐለሉ። ከምኡ እውን ሰብሪ ናቱ፣ እቲ ትዕግስቲ ናቱ እውን ኣብ ምንታይ ይኣቱ ኣሎ ማለት እዩ? ኣብ መርመራ ይኣቱ ኣሎ ማለት እዩ። ናይ ብሓቂ ሰብሪ ይገብር ዶ ኣይገብርን? ኣብዚ ዕድመ እዚ፣ ኣብዚ ግዜ እዚ፣ ነቲ ናይ ኣላህ ስብሓነሁ ወተዓላ ወሓይ ንዕኡ ይጣይዕ ይቕበል ዶ ኣይቅበልን? لأنه هو أصلا እውን እንታይ ክኸውን እዩ መጨረሻ? ነቢይ من الأنبياء ክኸውን እዩ ማለት እዩ። فالله سبحانه وتعالى ብንእሽትኡ ከሎ ጌና እውን እንታይ እቲ ሰብሪ ናቱን እቲ ትዕግስቲ ናቱን ኣብ ፈተና የእትዎ ኣሎ ማለት እዩ። فقال له، قال يا أبت افعل ما تؤمر، أي امض على ما أمرك الله به። እቲ ኣላህ ስብሓነሁ ወተዓላ ዝኣዘዘካ ፈጽሞ። ኣነ ወላ ሓንቲ ዝብሎ የብለይን፣ ኣነ እውን ነቲ ትእዛዝ ይቕበሎ እየ ይብል ማለት እዩ። ستجدني إن شاء الله من الصابرين، سأصبر وأحتسب። እታ ትንፋሰይ ወላ እውን ትሕለፍ፣ ግን ሰብሪ ገይረ ብትዕግስቲ እውን ክቕበሎ እየ። እቲ ኣጅሪ ካብ ኣላህ ስብሓነሁ ወተዓላ፣ ትእዛዝ ኣላህ ስብሓነሁ ወተዓላ ካብ ኮነ፣ ናይ ኣላህ ስብሓነሁ ወተዓላ ትእዛዝ ኣይነጽጎን እየ። ኣጅርን ሰናይን ናይ ኣላህ ስብሓነሁ ወተዓላ ስለ ዝደሊ፣ ነዚ ጉዳይ እዚ ከየንጸርጸርኩ እውን ክቕበሎ እየ። لأنه ستجدني إن شاء الله من الصابرين። ንሓደ ነገር እንተ ደኣ ብትዕግስቲ ተቐቢልካዮ እንታይ ማለት እዩ? ወላ ሓንቲ፣ يعني፣ ወላ እቲ መዓት እናወረደካ ከሎ ኣይተንጸርጽር፣ ኣይትሽገር፣ ኣይትሻቐል፣ ወላ ኣይትሽገር። فالله سبحانه وتعالى لذلك عندما ذكر إسماعيل قال الله سبحانه وتعالى في سورة مريم: واذكر في الكتاب إسماعيل إنه كان صادق الوعد وكان رسولا نبيا وكان يأمر أهله بالصلاة والزكاة وكان عند ربه مرضيا። ኣብዚ ደረጃ እዚ በጺሑ ማለት እዩ። استسلم لله سبحانه وتعالى፣ ትእዛዝ ናይ ኣላህ ስብሓነሁ ወተዓላ ስለ ዝኾነ፣ እቲ ትእዛዝ ኣላህ ስብሓነሁ ወተዓላ ተቐቢልዎ፣ ብትዕግስቲ ትእዛዝ ኣላህ ስብሓነሁ ወተዓላ፣ ወላ እውን ሕልፈት ናይ ነፍሱን ሕልፈት ትንፋሱን ይሃልዎ ደኣ እምበር፣ እዚ ነገር እዚ ከም ዘየንጸርጽረሉን ከም ዘይነጽጎን ንነብኡ ይነግሮ ማለት እዩ። ናይ ሎሚ ደርስና እውን በዚ ይፍጸም፣ በዚ ይድምደም። أسأل الله سبحانه وتعالى፣ طبعا እታ ዛንታ ናይ ነቢላህ እብራሂም ምስ ኣይተወደአትን ኣላ፣ ላኪን ኢንሻኣላህ ኣብ ዝመጽእ ዘሎ ደርሲ፣ ኣብ ዝመጽእ ዘሎ ሰሙን ክንውድኣ ኢና። بارك الله فيكم። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. والحمد لله على كل حال، وصلى الله على نبينا محمد وعلى آله وصحبه وسلم أجمعين. تفضل. طبعا الحليم معناها ትዕግስተኛ ዘይኮነስ፣ الحلم ኩሉ ግዜ ታህዋኽ ዘይብሉ፣ ሓደ ነገር ኩሉ ግዜ ክገብር እንከሎ ዝግተኛ፣ ህዱእ ማለት እዩ። نعم. እዚኣ ናይ ሰይድና እስማዒል።